ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 13 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ፍልም። ፕሬዚደንት ኢሳያስ ኣፈወርቂ ብምኽንያት መዓልቲ ናጽነት ኬንያ ናብ ፕሬዚደንት ዊልያም ሩቶ ናይ ዮሃና መልእኽቲ ሰዲዱ። ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኤርትራ ሜጀር ጀነራል ሃይለ ሳሙኤል ቻይና ብሕማም ተሰዊኡ። ወራር ኣንበጣ ንምምካት ኩሉ ኣካል ሕብረተሰብ ብንቕሓት ክከታተልን ብውህደት ክሰርሕን ሚኒስትሪ ሕርሻ ጸዊዑ። ሓፈሻዊ ባይቶ ሕቡራት ሃገራት ኣብ ወሽመጥ ቓዛ ምቁራጽ ተኹሲ ክግበር ኣድሚጹ። ህዝባዊት ሪፐብሊክ ቻይናን ቪየትናምን ኣብ ዝተፈላለዩ ጽላታት ዘተኮረ ልዕሊ 30 ስምምዓት ከቲመን። ኣሜሪካ ኣብ ልዕሊ ኣማኢት ውልቀ ሰባትን ትካላትን ሩስያ ተወሳኺ እገዳ ከም ዝወሰነት ኣፍሊጣ። ፕሬዚደንት ኢሳያስ ኣፈወርቂ ብምኽንያት መዓልቲ ናጽነት ሪፐብሊክ ኬንያ ናብ ፕሬዚደንት ዊልያም ሩቶን ህዝቢ ኬንያን ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ፣ ዝምድና ክልቲኡ ህዝብታት ኣብ ዝቕጽል ዓመታት ዝያዳ እናማዕበለን እናደልደለን ከም ዝመጽእ ዘለዎ ተስፋ ገሊጹ። ፕሬዚደንት ኢሳያስ ኣብ መወዳእታ ንፕሬዚደንት ዊልያም ሩቶ ምሉእ ጥዕና፣ ንህዝቢ ኬንያ ድማ ሰላምን ብልጽግናን ተመንዩ። ሪፐብሊክ ኬንያ ሎሚ ዓመት ዝኽሪ መበል 60 ዓመት ናጽነታ ትጽምብል ኣላ። ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኤርትራ ሓርበኛ ተጋዳላይ ሜጀር ጀነራል ሃይለ ሳሙኤል ቻይና ኣብ መበል 71 ዓመት ዕድምኡ ብሕማም ተሰዊኡ። ኣብ ወርሒ ጥቅምቲ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃይለ ሳሙኤል ኣብ ሓርነታዊ ቃልሲ ካብ ተራ ተዋጋኢ ክሳብ ተሓጋጋዚ ጠቕላሊ ስታፍ፣ ድሕሪ ናጽነት ድማ ካብ ኣዛዚ ኮርን ግንባርን ክሳብ ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኮይኑ፣ ኣብ ምምጻእ ናጽነት፣ ምኽባር ልኡላውነትን መደባት ሃገራዊ ልምዓትን ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ስነ ስርዓት ቀብሪ ሓርበኛ ተጋዳላይ ሜጀር ጀነራል ሃይለ ሳሙኤል ቻይና ኣብ ቀጻሊ ክሕበር እዩ። መንግስቲ ኤርትራ ብመስዋእቲ ገዲምን ውፉይን ተጋዳላይ ሜጀር ጀነራል ሃይለ ሳሙኤል ቻይና ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃብኩም ይብል። ወራር ኣንበጣ ብውሁድ ኣገባብ ንምምካት ኩሎም ኣካላት መንግስቲ፣ ህዝብን ሓይልታት ምክልኻልን ብንቕሓት ክከታተሉን ብቑዕ ምድላዋት ክገብሩን፣ ዝኾነ ተርእዮ ምስ ዝኽሰት ድማ ንዝምልከቶ ኣካል ብኣጋ ክሕብሩ ሚኒስትሪ ሕርሻ ጸዊዑ። ቤት ጽሕፈት ህዝባዊ ርክባት ናይቲ ሚኒስትሪ ናብ ኤሪና ኣብ ዝሰደዶ መልእኽቲ፣ ዝሰፍሐ ክፋላት ገማግም ሃገርና ንምርባሕ ኣንበጣ ምድረ በዳ ምቹእ ከም ዝኾነ፣ ዘለናዮ ወቕቲ ድማ ክራማት ምብራቓዊ ገማግምን ዘይንቡር ዝናብ ዝኽሰተሉ ዘሎን ብምዃኑ፣ ንምርባሕ ኩብኩብታ ዝምችእ ኩነታት ከም ዝተፈጥረ ብምጥቃስ፣ ስግኣት ለበዳ ኣንበጣ ምድረ በዳ ኣብ ዝለዓለ ደረጃ ከም ዝርከብ ኣገንዚቡ። ኣብ ወርሓት ሕዳርን ታሕሳስን ዝተጀመረ ንጥፈታት ምቁጽጻር ለበዳ ኣንበጣ ምድረ በዳ ኣብ ሰፊሕ ከባቢታት ሰሜናዊ ቀይሕ ባሕሪ፣ ማለት ኣብ ንኡስ ዞባታት ሽዕብ፣ ኣፍዓበትን እማህሚመን፣ ኣብ ዞባ ደቡባዊ ቀይሕ ባሕሪ ድማ ኣብ ንኡስ ዞባታት ኣራዕታ ብጠቕላላ ኣብ ኣስታት 17,000 ሄክታር ከም እተሰላሰለን ገና ይቕጽል ከም ዘሎን እቲ ሓበሬታ ብተወሳኺ ኣፍሊጡ። ብዘይካዚ ኣብ ጎረባብቲ ሃገራት ሱዳን፣ ስዑዲ ዓረብን ወሽመጥ ዓደንን ኣብ ዝተፈላለየ ደረጃታት ዝርከብ ኣንበጣ ምድረ በዳ ብሰፊሑ ይረአ ስለ ዘሎ፣ ናብ ሃገርና ክመጽእ ንዝኽእል ንምምካት ህዝብን ሓይልታት ምክልኻልን ብቑዕ ምድላዋት ክገብሩን ምክትታሎም ክሕይሉን ሚኒስትሪ ሕርሻ የዘኻኽር። ተጠቃምነት ትምባኾን ሽጋራን ኣብ ህዝባዊ ቦታታት ንምእጋድ ብዛዕባ ዝተሰላሰሉ ዕማማትን ንምሕያሉ ኣብ መጻኢ ዝግበሩ ስራሕን ዘተኮረ ዋዕላ ኣብ ባጽዕ ተቓኒዑ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሰሚር ጀማል ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ተጠቃምነት ሽጋራን ትምባኾን ኣብ ህዝባዊ ቦታታት ንምእጋድ ዝተኻየደ ንጥፈታት ንምግምጋም፣ ሓለፍቲ ምምሕዳራትን ትካላት ኣገልግሎትን ከምኡውን ሓለፍቲ ሃገራውያን ማሕበራትን ካልኦት ኣካላትን ዝተሳተፍዎ ዋዕላ ብ12 ታሕሳስ ኣብ ባጽዕ ተቓኒዑ። ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ኣብ ዘስምዖ ቃል፣ ምትካኽ ሽጋራ ከቢድ ጥዕናዊ፣ ቁጠባዊ፣ ማሕበራውን ስነ ኣእምሮኣውን ሳዕቤናት ከም ዘኸትል ብምጥቃስ፣ ኣብ ህዝባዊ ቦታታት ንምእጋዱ ዝተሰላሰሉ ዕማም ተስፋ ዝህብ እኳ እንተኾነ፣ ኣብቲ ዝድለ ደረጃ ንምብጻሕ ግዳ ሓያል ጻዕሪ ከም ዝሓትት ኣገንዚቡ። ኣብቲ ኣጋጣሚ፣ ብዛዕባ ትምባኾ ንምቁጽጻር ዝወጸ ኣዋጅ ቁጽሪ 142/2004፣ ምትካኽ ሽጋራን ጥዕናዊ ሳዕቤናቱን፣ ምትካኽ ሽጋራን ኣከባብን፣ ናይ ባህሪ ለውጢ ኣብ ምቁጽጻር ትምባኾን ሽጋራን፣ ከምኡውን ብዛዕባ ተራን ሓላፍነትን ዝምልከተን ኣካላት መብርሂ ቀሪቡን ተዘትዩሉን። እዚ ከምዚ ኢሉ እንከሎ፣ ኣብ ዝተፈላለየ ቦታታት ብዝተኻየደ ጎስጓሳትን ኣስተምህሮታትን ግንዛበ ህዝቢ እናበረኸ ምምጽኡ ክግለጽ እንከሎ፣ ኣብ መንእሰያት ናይ ባህሪ ለውጢ ንምምጻእን በብደረጅኡ ናብቲ ዝድለ ሸቶ ንምብጻሕን ጎስጓሳት ምሕያል ኣገዳሲ ከም ዝኾነ ኣብ ምርድዳእ ተበጺሑ። ተሳተፍቲ ኣብ ዝቐረበ ዛዕባታት ዓሚቝ ዘተ ድሕሪ ምክያድ፣ ኣፍልጦ ህዝቢ ብሓፈሻ ናይ መንእሰያትን ተምሃሮን ከኣ ብፍላይ ንምብራኽ ክስራሕ ተላብዮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ናይ ባህሪ ለውጢ ንምምጻእን ንምስራጽን ነዊሕ መስርሕን ዕቱብ ስራሕን ከም ዝሓትት ብምግላጽ፣ ዛጊት ተበጺሑ ዘሎ ደረጃ ኣብ መጻኢ ዝበለጸ ስራሕ ንምስልሳል ኣንፋቲ ብምዃኑ ብዕቱብ ክድፋኣሉ ኣዘኻኺራ። ኣብ ዓሰብ ኣብ ብቕዓት ትምህርቲ ዘተኮረ ሰሚናር ንርእሰ መምህራን፣ ሱፐርቫይዘራት፣ ሓለፍቲ ትካላት መንግስትን ካልኦት ኣካላትን ተኻይዱ። እቲ ብዶክተር ቴድሮስ ስዩም ካብ ሚኒስትሪ ትምህርቲ ዝተዋህበ ሰሚናር፣ መሰረታዊ ለውጢ ኣብ ትምህርቲ ንምምጻእ ክካየድ ኣብ ዝግባእ ንጥፈታት ዘተኮረ እዩ። ዶክተር ቴድሮስ ኣብ ተምሃሮ ዝረአ ድኻማት ንምፍዋስ ኣብ መዋእለ ህጻናትን መባእታን ዕቱብ ጻዕሪ ምክያድ ከም ዘድሊ ጠቒሱ፣ ተገዳስነት ተምሃሮን ጥበብ ምቕባል ትምህርትን ንምልላይ ዝሰላሰል ንጥፈታት እውን ሓጋዚ ከም ዝኾነ ሓቢሩ። መሰረት ጉዕዞ ትምህርቲ ኣብ መዋእለ ህጻናት ዝወሃብ ኣገልግሎት ስለ ዝኾነ፣ ኣብዚ መዳይ እዚ ፍሉይ ጠመተን ኣተኩሮን ክግበር ጸቒጡ ኣዘኻኺሩ። ዶክተር ቴድሮስ ኣብ መወዳእታ፣ ኣብ ቤት ትምህርቲ ዝወሃብ ትምህርቲ ንበይኑ ኣኻሊ ከም ዘይኮነ ብምጥቃስ፣ መምህራንን ወለድን ዓቢ ተራ ስለ ዘለዎም ሓበራዊ ጻዕሪ ከም ዝሓትት ገሊጹ። ሕጽረት ቀጠልያ መግቢ እንስሳ ንምፍታሕ፣ ስልጠና ሓመድ ኣልቦ ሕርሻ ኣብ ዝተፈላለዩ ከባቢታት ንዝርከቡ ሓረስቶት ክወሃብ ጸኒሑ ኣሎ። ኣብ ዞባ ማእከል እውን ኣብ ንኡስ ዞባ በሪኽ ተዋሂቡ። ወኪል ኤሪና ዳንኤል ወልዱ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ኣብ ቤት ትምህርቲ ሓረስቶት ንኡስ ዞባ በሪኽ ስልጠና ብሓመድ ኣልቦ ኣገባብ ዝዳሎ ቀጠልያ መግቢ እንስሳ ንሓረስቶት ተዋሂቦም። ኣብቲ ንኣስታት ሓደ ወርሒ ዝቐጸለ ስልጠና ካብ ሽዱሽተ ዓድታት ናይቲ ንኡስ ዞባ ዝተዋጽኡ 25 ሓረስቶት ተሳቲፎም። ብ12 ታሕሳስ ኣብ ዝተኻየደ መዛዘሚ ስነ ስርዓት፣ ሓላፊ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ፣ እቲ ስልጠና ዋሕዲ ቀረብ ቀጠልያ መግቢ እንስሳ ንምፍታሕ ከም እተወደበ ሓቢሮም። ኣብ ክፍሊ ሕርሻን መሬትን ዞባ ማእከል ወኪል ቤት ትምህርቲ ሓረስቶት ኣቶ ተወልደብርሃን ኣሮን ብወገኑ፣ እቲ ስልጠና ኣብ ዝተፈላለየ ከባቢታት ሃገርና ይወሃብ ከም ዘሎ ብምጥቃስ፣ ኣብ ዞባ ማእከል ኣብ ኣርባዕተ ቦታታት ይትግበር ምህላዉ ገሊጹ። በዚ ኣገባብ ካብ 1 ኪሎ ዘርኢ ስገም 7 ኪሎ ቀጠልያ መግቢ እንስሳ ክርከብ ከም እተኻእለ ዝሓበረ ኣቶ ተወልደብርሃን፣ ንናይ ጸባ ከብትን ንወላዳት ደርሆን ብሉጽ መግቢ ምዃኑ ኣብሪሆም። እዚ ኣገባብ እዚ ስፍሓት መሬትን ብዝሒ ማይን ዘይሓትት ስለ ዝኾነ፣ ብልጭኡ ብግብሪ ከም እተገንዘቡ ዝሓበሩ ሰልጠንቲ፣ ድሮ ብቐሊል ኣገባብ ኣብ ቤቶም ከፍርዩ ከም ዝበቕዑ ብምግላጽ፣ ኣብ ነፍሲ ወከፍ ዓዲ ክተኣታቶ ተላብዮም። ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለን ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮንን ብግዲኦም፣ ሓመድ ኣልቦ ሕርሻ ብደረጃ ዓለም ዝድፍኣሉ ዘሎ ኣገባብ ምዃኑ ብምብራህ፣ ሓረስቶት ኣገዳስነቱ ተረዲኦም ብዝለዓለ ደረጃ ክደፍኡሉ ጸዊዖም። ኣብ ንኡስ ዞባ ዓዲ ዃላ ካብ ክልተ ሰሙን ክሳብ ሰለስተ ኣዋርሕ ብሞያ ዝሰልጠኑ 192 መንእሰያት ብ8 ታሕሳስ ተመሪቖም። እቲ ብግብርን ክልሰ ሓሳብን ዝተሰነየ ስልጠና ምዝርጋሕ መስመራት ኤሌክትሪክ፣ ስነ ጽባቐ ጸጉሪ ርእስን ማሕበራዊ ስነ ፍልጠትን የጠቓልል። ሰልጠንቲ ረኺቦሞ ዘለዉ ዕድላት መበገሲ እምበር መወዳእታ ከም ዘይኮነ ተገንዚቦም ብስራሕ ከዕብይዎን ከማዕብልዎን ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ጀማል ኑር ተላብዩ። ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላ ኣቶ ቴድሮስ ወልደሃይማኖት ብወገኑ፣ ሞያዊ ክእለት መንእሰያት ንምዕባይ ዝውሰዱ ዘለዉ ተበግሶታት ብምምጓስ፣ ምምሕዳራትን ካልኦት ኣካላት መንግስትን ክድግፍዎ ተላብዩ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማመተኤ ኣብ ንኡስ ዞባ ሰገነይቲ ኣብ ዘካየዶ ገምጋም፣ ኣብ ሕቶ መንእሰያት ሓያል ውዳቤ እኳ እንተሎ፣ ብመንጽር ጠለባት መንእሰያት ሕጽረታት ከም ዘሎ ኣብሪሁ። ኣብቲ ኣጋጣሚ ንሸሞንተ ጽጉማት ተምሃሮ ነፍሲ ወከፎም 500 ናቕፋ ከም እተበርከተ ወኪል ኤሪና ሓቢሩ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብ ዘስምዖ ቃል፣ ውዳቤታት ሃማመተኤ ንምሕያል ክሳብ ምምሕዳራት ከባቢ ዝወርድ ንጥፈታት ይሰላሰል ከም ዘሎ ብምሕባር፣ ምድጋፍ ኣካላት መንግስቲ ክዓዝዝ ኣዘኻኺሩ። ቀጺሉ ዝቐርብ ኣህጉራዊ ዜና እዩ። ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ዕድም። ሓፈሻዊ ባይቶ ውድብ ሕቡራት ሃገራት ንሰብኣዊ ምኽንያት ኣብ ወሽመጥ ቃዛ ምቁራጽ ተኹሲ ክግበር ብ12 ታሕሳስ ኣድሚጹ። ብመሰረት ሓበሬታ ማዕከናት ዜና፣ ካብ 1193 ኣባላት ሃገራት፣ እተን 153 ነቲ ዝቐረበ ንድፈ ውሳነ ክድግፋ እንከለዋ፣ ኣሜሪካ እትርከበን 10 ሃገራት ኣንጻሩ፣ 23 ሃገራት ድማ ድምጸን ካብ ምሃብ ተቖጢበን። እቲ ንድፈ ውሳነ ኣብቲ ወሽመጥ ብህጹጽ ምቁራጽ ተኹሲ ክትግበርን ብሰንኪ ደብዳብ እስራኤል ኣብ ሕሰም ወዲቖም ንዘለዉ ፍልስጤማውያን ሰብኣዊ ረድኤት ክኣቱን ዝጠልብ እዩ። እንተኾነ ግን፣ እስራኤል ኣብ ልዕሊ ምንቅስቓስ ሓማስ ዝካየድ ዘሎ ደብዳብ ዕላምኡ ከይወቕዐ ከም ዘይተቋርጾ እያ ደጊማ ሓቢራ ዘላ። ባይቶ ጸጥታ ሕቡራት ሃገራት ምቁራጽ ተኹሲ ክግበር ኣቐዲሙ ከሕልፎ ንዝጸንሐ ውሳኔታት ኣሜሪካ ብናይ ቀውፊ መሰላ ክትዓግቶ ምጽንሓ ይፍለጥ። ቀንዲ ዕላማ ደብዳብ እስራኤል በርጌስ ፍልስጤማውያን ምዃኖም ዝጠቕሱ ጸብጻባት፣ በቲ ካብ 7 ጥቅምቲ ዝቕጽል ዘሎ ኣልማሚ ደብዳብ ዛጊት 70 ሚእታዊት ቆልዓ ሰበይቲ ዝርከቦም ልዕሊ 18,200 በርጌስ ከም እተቐትሉን ኣስታት 50,000 ከም ዝቖሰሉን የረድኡ። እስራኤል ኣብ ልዕሊ ወሽመጥ ቃዛ ልዕሊ 100,000 ኩንታል ኣጽዋር ከም ዝተኮሰት እዩ ዝግለጽ። ህዝባዊት ሪፐብሊክ ቻይናን ቪየትናምን ኣብ ዝተፈላለዩ ጽላታት ዘተኮረ ልዕሊ 30 ስምምዓት ከቲመን። እቲ ስምምዓት ካብ 12 ታሕሳስ ኣብ ቪየትናም ናይ ክልተ መዓልታት ምብጻሕ ዝፈጸመ ፕሬዚደንት ሺ ጂንፒንግ ምስ ሰብ መዚ እታ ሃገር ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት 15 ዓመታት ኣቑጺሩ ዘሎ ዘላቒ ስትራቴጂያዊ ናይ ምትሕብባር ምሕዝነተን ከማዕብላ፣ ኣብ ቁጠባዊ፣ ንግዳዊ፣ ልምዓታዊ፣ ቴክኖሎጂካዊ፣ ወተሃደራውን ጸጥታውን መዳያት ንዝጸንሐን ምትሕብባር ድማ ከደንፍዕኦ ምዃነን ኣፍሊጠን። ብዘይካዚ ህዝባዊት ሪፐብሊክ ቻይናን ቪየትናምን ኣብ ምውሓስ ዞባውን ዓለማውን ጸጥታን ምግታእ ግዳማዊ ምትእትታውን ክተሓጋገዛ ምዃነን ገሊጸን ኣለዋ። ጸጥታ ኤስያ ፓሲፊክ ንምርግጋጽ ከም ዝተሓጋገዛ ዝገለጻ ክልቲኤን ሃገራት፣ ብጉዳይ እጀታ ባሕሪ ደቡብ ቻይና ንዝኽሰት ዘይምቅዳው ብዘተ ክፈትሕኦ ምዃነን ሓቢረን። ኣብቲ ርክብ ደሴት ታይዋን ዘይትንጸል ኣካል ልኡላዊት ግዝኣት ህዝባዊት ሪፐብሊክ ቻይና ምዃና ከም እትኣምን ቪየትናም ኣነጺራ። ቻይና ዝዓበየት ንግዳዊት መሻርኽቲ ቪየትናም ምዃና ዝጠቕሱ ጸብጻባት፣ ኣብ ዝሓለፈ 11 ኣዋርሕ ናይ ልዕሊ 202 ቢልዮን ዶላር ንግዳዊ ምልውዋጥ ከም ዘካየዳ የነጽሩ። ዑደት ፕሬዚደንት ሺ ጂንፒንግ፣ ኣሜሪካ ገስጋስ ንግዳዊ ዝምድናታት ህዝባዊት ሪፐብሊክ ቻይና ምስ ሃገራት ደቡባዊ ምብራቕ ኤስያ ንምድኻም ንእተካይዶ ዘላ ንጥፈታት ኣብ ምብዳህ እወታዊ ተራ ከም ዝህልዎ ተንተንቲ ይጠቕሱ። ኣሜሪካ ከም ኣካል ናይቲ ንሩስያ ንምንጻል ከተካይዶ ዝጸንሐት ዘመተ፣ ኣብ ልዕሊ ኣማኢት ውልቀ ሰባትን ትካላትን ሩስያ ተወሳኺ እገዳ ከም ዝወሰነት ኣፍሊጣ። ቤት ጽሕፈት ግምጃ ኣሜሪካ ብ12 ታሕሳስ ኣብ ዘውጽኦ መግለጺ፣ ኣብ ዝተፈላለያ ሃገራት ኣብ ልዕሊ ዝርከቡ 250 ውልቀ ሰባትን ኩባንያታትን ሩስያ እገዳ ከም ዘጽደቐ ሓቢሩ። ተኣጊዶም ዘለዉ ወገናት ምስ ጽላታት ምክልኻልን ጸዓትን ሩስያ ምትእስሳር ከም ዝነበሮም እቲ ቤት ጽሕፈት ገሊጹ። እቲ እገዳ መቐጸልታ ናይቲ ንሃገሩ ንምድኻም ክካየድ ዝጸንሐ ፍሹል ፈተነታት ምዃኑ ዝገለጸ መንግስቲ ሩስያ፣ ተመጣጣኒ ምላሽ ከም ዝህበሉ ኣፍሊጡ ኣሎ። ሃገራት ምዕራብ ብቐንዱ ድማ ኣሜሪካ ኣብ ልዕሊ ሩስያ ከተጽድቖ ዝጸንሐት ተደጋጋሚ እገዳታት ተመሊሱ ኣብ ልዕሊ ቁጠባኣ ከቢድ ሃስያ ከም ዝገበረ እዮም ክኢላታት ዝጠቕሱ። ሩስያ ኣብ ልዕሊኣ ድሕሪ ዝጸደቐ እገዳታት ተጻባእቲ ኣብ ዝበለተን ሃገራት ሰደድ ነዳዲ ከም ዘቋረጸቶ፣ ከም ሳዕቤኑ ድማ ኣብ ልዕሊ እተን ሃገራት ከቢድ ቅልውላው ከም ዘስዓበ ይፍለጥ። ኣብ ሪፐብሊክ ደቡብ ሱዳን ብሰንኪ ባህርያውን ጸጥታውን ጸገማት ልዕሊ 7 ሚልዮን ሰባት ንኽቱር ሕጽረት መግብን ካልእ መሰረታዊ ጠለባት ህይወትን ተቓሊዖም ከም ዘለዉ ውድብ ሕቡራት ሃገራት ኣጠንቂቑ። ኣብታ ሃገር ብርቱዕ ዝናብ ብዘስዓቦ ዕልቕልቕ፣ ከምኡውን ብጸጥታዊ ስግኣትን ምምዝባልን ሕርሻዊ እቶት ምንቁልቋሉ ዝጠቐሰ እቲ ውድብ፣ ብሰንኩ ክሳብ መፋርቕ 2024 ልዕሊ ፍርቂ ካብ ህዝቢ እታ ሃገር ብኸቢድ ሕጽረት መግቢ ክሳቐ ከም ዝኽእል ኣሚቱ። ልዕሊ 1.6 ሚልዮን ቆልዑ ድማ ብሰንኪ እቲ ሕጽረት መግቢ ንጥዕናዊ ጸገማትን ሞትን ከም ዝቃልዑ ውድብ ሕቡራት ሃገራት ብተወሳኺ ገሊጹ። ሰፊሕ ከባቢታት ገና ዕልቕሊቑ ብምህላዉ፣ ማይ ወለድ ሕማማት ዘስዕቦ ሰብኣዊ ክሳራታት ከይዛይድ እውን ከም ዘስግእ ይሕበር። ኣብ ጎረቤት ሃገር ሱዳን ተኸሲቱ ዘሎ ዕጥቃዊ ግጭት ነቲ ኩነታት መሊሱ ከም ዘጋድዶ ናይ ቀረባ ተዓዘብቲ ይጠቕሱ። ኣብ መንጎ ሓይልታት ጸጥታ ፓኪስታንን ዕጡቓት ሽበራውያንን ብ12 ታሕሳስ ብዝተኻየደ ዕጥቃዊ ግጭት ካብ ክልቲኡ ወገን ብውሕዱ 52 ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብመሰረት ጸብጻባት 27 ዕጡቓትን 25 ኣባላት ጸጥታን ህይወቶም ከም ዝሰኣኑ ዝጠቐሱ ሰብ መዚ ፓኪስታን፣ ብርክት ዝበሉ ዕጡቓት ከም ዝቖሰሉን ከም እተማረኹን ገሊጾም። እቲ ዕጥቃዊ ግጭት እቶም ሽበራውያን ኣብ ዞባ ሰሜናዊ ምዕራብ ኻይበር ፓኽቱንዃ ንዝርከብ ንቑጣ ፖሊስ ድሕሪ ምጥቅዖም እዩ ስዒቡ። ኣብዚ ምስ ኣፍጋኒስታን ዘዳውብ ከባቢታት ሰራዊት ፓኪስታን ኣንጻር ምንቅስቓስ ዕጡቓት ጉጅለ ጣሊባን ናይ ፓኪስታን ዘካየዶ ስርሒት ኣሐይልዎ ከም ዘሎ እዩ ዝሕበር። መንግስቲ ፓኪስታን ብጣሊባን ትመሓደር ዘላ ኣፍጋኒስታን ኣንጻሩ ንዝንቀሳቐሱ ሽበራውያን ጉጅለታት ተዕቁብ ከም ዘላ ብምኽሳስ ምስቲ ሃገር ዘራኽቦ ዶባት ብተኸታታሊ ክዓጽዎ ምጽንሑ ይፍለጥ። ብዘይካዚ ኣሃዱታት ሓለዋ ዶባት ክልቲአን ሃገራት ኣብ ዝተፈላለየ እዋናት ምልውዋጥ ተኹሲ ከም ዘካየዱ ይግለጽ። ኣሜሪካ ኣብ ኣፍጋኒስታን ዘካየደቶ ን20 ዓመታት ዝቐጸለ ወተሃደራዊ ወፍሪ ኣብቲ ዞባ ሽበራውያን ክጫጭሑ ባይታ ከም ዝፈጠረ እዮም ምስቲ ከባቢ ቅርበት ዘለዎም ወገናት ዝገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ብምኽንያት መዓልቲ ናጽነት ኬንያ ናብ ፕረዚደንት ዊልያም ሩቶ ናይ ዮሃና መልእኽቲ ሰዲዱ። ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኤርትራ ሜጀር ጀነራል ሃይለ ሳሙኤል ቻይና ብሕማም ተሰዊኡ። ወራር ኣንበጣ ንምምካት ኩሉ ኣካል ሕብረተሰብ ብንቕሓት ክከታተልን ብውህደት ክሰርሕን ሚኒስትሪ ሕርሻ ጸዊዑ። ሓፈሻዊ ባይቶ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክግበር ኣድሚጹ። ህዝባዊት ሪፖብሊክ ቻይናን ቪየትናምን ኣብ ዝተፈላለዩ ጽላታት ዘተኮረ ልዕሊ 30 ስምምዓት ከቲመን። ኣሜሪካ ኣብ ልዕሊ ኣማኢት ውልቀ ሰባትን ትካላትን ሩስያ ተወሳኺ እገዳ ከም ዝወሰነት ኣፍሊጣ። ንሎሚ ረቡዕ 13 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ።